ዋይ፣ በል መጀመርያ እዚ ፍራሽ እዚ ኣብቲ ሬጅስትራር ከይድካ ማሕተም ከየውቃዕካ ክሰልክ ክኽእል ኢሎም። ፈትና ተሓባቢሮም ንዓይ ንምቕፃዕ ጥራሕ ተሓባቢሮም ማለት እዩ። ኣነ ቤኒ እዚኣ ኣጆኻ፣ ኣጆኻ። ሰማዕና፣ ሰማዕና፣ ሰማዕና። ደም ጌርክ። ደርሂ ከምዚ። ኣብቲ ደርሆም ዘለውፅዋ። ኖ፣ ደሚት። መፅቡቕ፣ ንዑ ደቅሱ፣ በቃ፣ እንድሕር መሲኩም ንኣዳር ክትገብሩ እዮም ኢላ ነእትያቶ። ተመልከትና፣ እንታይ ትፅበዩ? ኣይወሬ ሓደ እንትን ግን ይኾን ማለት እዩ። ኣውርስ ለይለመደ እምበይ ዘላ ነይሩ። ብቻ ኣነ ንስሓ ክኣቱ ይደሊ። ቅድሚ ሕዚ ትምህርቲ የለ ስለ ዝከራኸር ነይረ ክላስ። እና ሕዚ ይቕረ ግበረለይ ትምህርቲ። ይቕረ ግበረለይ። ሕዚ ክኸድዐካ እየ። ገንዘብ ይበልፅ እየ ክብል ዝደሊ። እና ገንዘብ ደጋፊ ኢኻ ንስኻ ማለት እዩ። እዋ። ንስኻ ማለት ስሪኦም ሊቑ ገለስ ተራእይዎስ ጻዕዳ እዩ። ኣይ፣ ወረቲዕኻኒ፣ ሎማዓንቲ ረቲዐ ኢሉ፣ እንትን እዩዎ። ምስ ዓርኩም ትኣምኑ ዲኹም፣ ምእመናን? ቃል ብዝኣተናዮ መሰረት፣ መበል ካልኣይ ክፋል ድማ ብቐልድን ቁም ነገር ሓዘልን ሒዝናልኩም መጺና እኒና እሞ፣ እንሆ ተኸታተልቱና። ዋዛን ቁም ነገርን እኳ ደስ እንዲ ዝብለኒ፣ ብኣይተ ዝጅምር ጽቡቕ ነይሩ። ሬዲ ድዩ ንምስማዕ? ድልዋት ኢና። ዝኾነ ወዲ ናብ ምግቢ ሸውሃት እኒኦ። ብጣዕሚ ፈጣን እዮም ምግቢ። እና ብጣዕሚ እዩ ዝበልዕ፣ ሰበስክሕ ኣቢሎ። ሕዚ ድሓር እዚ ካልኣይ ዝዓርኩ እንታይ ይብሎ? ሰብሲ ለኺኻ ተጠቕምጦስ ምብላዕኻ። ሓደ ተምሃሪ ፍረሽ ኮይኑ መደቀሲ ገለ ከመዓራሪ ካብ እናን ፍራሽ ሒዙ እናኸደ ኣጋጣሚ ኮይኑ ሲኔራት ነይሮም ኣብቲ ከባቢ እዩ። ኣታ ሲኔር ትረኽቦም። ሲኔራት ናይ ባይዘወይ ዘይገብርዎ የለይን። ናበይ ሒዝካዮ ትጎይ ኣለኻ ገለ ኢሎሞስ፣ ናበይ ትወስድ ኣለኻ ገለ ኢሎሞ። መደቀሲ እየ ገለ ክኣሪ ገለ ይወስድ ኣለኹ ገለ ኢልዎ። እሺ። እና ዋይ ዋይ፣ በል መጀመርያ እዚ ፍራሽ እዚ ኣብቲ ሬጅስትራር ከይድካ ማሕተም ከየውቃዕካ ክሰልክ ክኽእል ኢሎሞ። ዋይ፣ ከማድያ ኔተ፣ ንስኻ እንታይ ድዩ? እዛ ፍራሽ ሒዙ ናብ ሬጅስትራር ከይዱ፣ በሉ ማሕተም ባቋዕ ኢሉ። ባይዘወይ፣ ፍርናሽ ጥራሕ ዘይኮነ፣ ባልጃ ከም ነበር ኢልኩም ንዑ እተው ዝተባህሉ ብዙሓት እዮም እሞ። እወ። ብኻሊእ ኣምሲሉ ናይ ባዕሉ እዩ ዝነግረና ኣሎ። ስለዚ ኣፍና ይኽደነና ንሰለይ። ኣፍካ ናትካ ብስር ዝኽደን። መልከትና ሎማዓንቲ ከም መዳለዊ ንዓይ ቀልዲ ክትሓልፉኒ ኢኹም። ኣይሕለፈልካ፣ ኣይሕለፈልካ ዶ ንሓልፈልካ? ኖ፣ ኖ፣ ኖ። ሰዓት ኣለዎ ይበሃል ኣሎ ተመልከቲ፣ ግን ከም ትርእይዎ ኣለኹም ተመልከትና ተሓባቢሮም ንዓይ ንምቕፃዕ ጥራሕ ተሓባቢሮም ማለት እዩ። ኣነ ቤኒ እዚኣ ኣጆኻ፣ ኣጆኻ። ሸፍቲ ብዝኾነ፣ ስማዕ ቅፅዓትካ። ዝኾነ ከልቢ ተወቂዑ እንታይ ዓይነት ሪኣክሽን የርኢ ምስ ድምፂ። ቀጣዕየ ኢለ ቀደም ተባሂሉ። ሰሌ ይቐፅዓኒ ተባሂሉ። ኣነ ሰሌ ይቐፅዓኒ። ሰሌ ይቐፅዓኒ። ነገራት ኣይወድእን። ኦኬ። ሰሌ ሓወይ። ጉቦ ይፍቀድን ተምሃራይ ጉቦ ይበልዕ። ኣብ ቅድሚ ኦዲየንስና ጉቦ ይፍቀድን። ሓወይ እኮ እዩ ሰሌ ብስሩ። ኦኬ፣ ዋይ፣ ዓርከይ፣ ዓርከይ፣ ንዓኻ ቅልል ዝበለ ቅፅዓት ክቐፅዓካ እየ። ኣጋጣሚ ኮይኑ እዛ ቅፅዓት ኣነ እየ ነጊረዮ ንሚስተር ቢውልዲንግ። ኣነ ነጊረዮ። ቅፅዓት ይቀየረለይ፣ ክልተ ግዜ ምባል የለይ። እሱ ክትቅይረኒ እየ መኪና ቅፅዓት። ስለዚ ቀይረለይ። ኣታ ንወርደኩም ኣይትፈልጥዎን እዩ ነይሩ። ሓደ ንሕና ንቐፅዕ ኢና እዩ። እወ። ዋይ። ሓደ ቆፅረልካ እየ። እንታይ ኢኻ ማለልካኒ? ከልቢ ተወቂዑ ለርእዮ ኣክሽንና ድምፂ ኣውፅእ። ዋይ፣ ጭራሽ ኣክሽን እዩ። ማለት ኣብ ዘለካ ከፍ ኢልካ ስለኾነ እንትን እዩ እንዲ። ኣይ፣ እንትን ደግሞ ካብኡ ከዓ ወይ? እንትን እስከ ግበሩ። እወ፣ ድምፂ። ማለት ካብ ሰብ ብተግባር ድዩ ዝርድኦ ኢልና ኢና ሓቀ? ዘይንዖ። ሓደ፣ ክልተ፣ ሰለስተ፣ ሚስተር ዶግ። ኣይተመሓየሸን፣ ኣይተመሓየሸን። ና፣ ና፣ ኣይሰማዕን፣ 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 ኣይሰማዕን። ደም ጌርክ። ደርሂ ከምዚ። ኣብቲ ደርሆም ዘለውፅዋ። ኖ፣ ደሚት። ኣንታ ሓደ ክርእየካ ከለኹ ሰለል እያ ትመስል። መታ ዓብዪ። ሰባት ካብ ተፈጥሮኦም ብጣዕሚ እዮም ሰራሕተኛታት። ወይ ጉድ። ኣጋጣሚ ሓደ ሰብኣይ ናብ ነግዲ ኢሉ ምስ ወፀ ነዊሕ መገዲ ተጓዒዙ ምስ ኣድጉ ግዛዕ ምዝዑ ጽዕነት ግዛዕ ነይርዎ፣ ደኺምዎ፣ ሸቓቒጡ ክምለስ ኣብ መገዲ ደኺምዎ፣ ይደኽሞ እሞ ይጽልምቶ እውን ይደኽሞ እውን። ካብኡስ ናብ ገዛ፣ የግልስ ሕድርኒ ገለ ይብል እሞኒ። ካብኡ እዛ ዘግለሳ ገዛ ከዓኒ ማእምን ብሰበይቲ እያ ኔቶ። ኦኬ፣ ሓዳር ዘይብላ ማለት። ሓዳር ዘይብላ። ሰብኣይ ዘይብላ። ሰብኣይ ዘይብላ ሰበይቲ እያ ኔቶ። ካብኡስ እሞ ጽቡቕ፣ እሞ ንዑ ደቅሱ በቃ፣ እንድሕር መሲኩም ንኣዳር ክትገብሩ እዮም ኢላ ነእትያቶ። ተመልከትና እንታይ ትጽበዩ? ቀጽል። ካብኡ እዛ ሰበይቲ እሞ ሓንቲ ዓራት እያ ኔትኒ፣ ንስኹም ኣብ ምድሪ ቤት ትድቅሱ፣ ኣነ ኣብ ዓራት ይድቅስ። እሺ ኢልዋ። ካብኡ ኣትዮም ኣብ ገዛ ይጫወቱ ኣምስዮም ግዛዕ። ካብኡ እንታይ ገይራ፣ እንታ ሓዚናትሉ ዝኹለይ መገዲ ግዛዕ ምዛዕ ደኺምኒ ከምዚ ስለ ዝበላ ዘውግዓ። እዛ ሰበይቲ ዋይ ከም ዘኽብረት ዓራት ኣንጺፋ ክልቲኦም ኣብኡ ንክሓድሩ ወሲና። ግን ዝኾነ ስራሕ ንኸይስራሕ ግን ኣጠንቂቓታ ኣላ። ሓደ ሓደ ነገራት ክልተ ዝኾንና ፍሬሻ ተይርደና የሎ። እሺ። ካብኡ እዚ መተርኣስ እዚኣ ካብዚኣ ደረት ከይትሓልፍ ኢላ ኣቐሚጣትላ። ኣብ መንጎኦም ማለት። ባውንደሪ ገይራትሉ። እወ፣ እሺ ኢሉ እዚ ሰብኣይ ደቂሱ። ወየ ሰብኣይ ኣብ መገዲ ስለ ዝወዓለ ደቂሱ ኣሎ። ወጊሕዎ፣ እዚ ናይ ወጋሕታ ተሲኡ ብኸፍት በሪ ሃተምተም እዩ። እወ። ሃተምተም ናይ ገተምተም፣ ገተምተም ማለት። እወ፣ ገተምተም ይብል ማለት እዩ። እወ። ካብኡ በርደግ ኢላ ትረኣየተስ በሪ ጨኒቕዎ በይ ከም ዝወፅእ ናብቲ ናብቲ ይብል። ዋይ! ኣሽንካይ በሪ ክትዘልልስ? መተርኣስ ኮይ? ክዘልል ድያ? ወቲ በርስ ክዘልል እያ መኪና። ባይዘወይ፣ እንታይ ነይሩ ማለት እዩ? እቲ መተርኣስ ንክዝለል፣ እቲ ባውንደሪ ንክስበር እዩ። ዋይ፣ ዋይ። እቲ ናይ ኩሉ ነይሩ። እንትን ኣይወሬ ሓዲሩ እንትን ግን ይኾን ማለት እዩ። ኣውርስ ለይለመደ እምበይ ዘላ ነይሩ። ኣነ እኳ እንታይ ድየ ክብለኩም ደልየሲ፣ ሓንቲ ሕቶ ክሓተኩም እሞ፣ ያው ብኣ መሰረት ገይረ ክልተ ኣተሓሒዘ ከቕርበልኩም ማለት እዩ። ኣይ፣ ብቻ ኣነ ንስሓ ክኣቱ ይደሊ። ቅድሚ ሕዚ ትምህርቲ ይበልፅ ኢለ ዝከራኸር ነይረ ኣብቲ ክላስ። እና ሕዚ ይቕረ ግበረለይ ትምህርቲ። ይቕረ ግበረለይ። ሕዚ ክኸድዐካ እየ። ገንዘብ ይበልፅ እየ ክብል ዝደሊ። እና ገንዘብ ደጋፊ ኢኻ ንስኻ ማለት እዩ። እዋ። ንስኻ ኸ? ክልተ። ገንዘብ። ኣቤት። ትምህርቲ ክንደይ ሻዕ ኣሪግና ትምህርቲ ይበልፅ። ትምህርቲ ይበልፅ። ፍረሽን ከዓ ገና ገና እያ። ለማንኛውም ክልተ ነገር ከቕርበልኩም። ሓደ ማናጀርና ሓደ ብጣዕሚ ብሌብነት ማናጀር ዝኾነ ነይሩ። ሓደ ብትምህርቱ ማናጀር ኮይኑ ባንኪ ማናጀር ዝኾነ ማለት እዩ። እቲ ሓደ ከዓ ብሌብነት ማናጀር ዝኾነ ማለት እዩ። ሶ ክልቲኦም ኣብ ሓደ ገዛ ይራኸቡ። ሓንቲ ቆልዓ ይፈትዉ እሞ እዛ ቆልዓ ሸቐጥ ትሰርሕ ማለት እዩ። ኣብኣ ኩሉ ግዜ ይራኸቡ እሞ ክልቲኦም እዮም ዝደልይዋ። ሕጂ እታ ቆልዓ ገንዘብ ዘለዋ እያ ትደሊ። ገንዘብ ዘለዋ እያ ትደሊ። ያው እናተነሓንሑ ዘለዎም ቅርሺ ሒዞም መፁ፣ ዘለዎም ቅርሺ ሒዞም መፁ። ድሕሪ ሓደ መዓልቲ እንታይ ገይሩ፣ ኣጥዒ ክበልፆ ማዕረ ማዕረ ኮይኖምስ፣ እቲ ሌባ ማለት እዩ፣ ነቲ ማናጀር ዘሎ እንዳ ባንኪ፣ ናብቲ ባንኪ ከይዱ ቅርሺ ይሰርቕ ሒዙ ይመፅእ ማለት እዩ። ካብኡ ኣብቲ ገዛ ከፊሎም፣ እቲ ማናጀር እውን መፂኡ። ድሓር ቴሌቪዥን ኣብዚ ገዛ ዜና ገለ ይርኢ እሞ፣ ከምዚ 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 ዝበለ ባንኪ ክንድዚ ቅርሺ ተሰሪቑ ይብል። ክንደይ ድዚ ቅርሺ? 5 ሚልዮን ቅርሺ ዝሰረቐት ሌባስ 20 ሚልዮን ቅርሺ ተሰሪቑ ኣብ ከም ዘለለ ባንኪ ይብል። ሕጂ እዚ ሌባ ገሪሞ፣ ኣነ 5 ሚልዮን እየ ሰሪቐ፣ ካበይ መፂኡ ማለት እዩ ኢሉ። ሕዚ ንሕንሕ ስለ ዘለዎም፣ ካብኡ ከምዚ ሞሊቑ፣ 5 ሚልዮን ሰሪቓስ ኣመይ ገይሮም ግዛዕ ይብል እሞ፣ እቲ ከዓነስ ኣለያ ርእሲ እዩ ኢሎ። ሓደ ሌባ እዩ እሱ እውን ስቕ ኢሉ መዓልቲ መዓልቲ፣ ማለት በቃ እንትን እዩ፣ ሌባ ኮይኑ ስማርት ነገር እዩ። መዓልቲ መዓልቲ ናብ ባንኪ ቅርሺ የእቱ እሞ፣ ድሓር እዚ ማናጀር ይገርሞ። ደሞዙ 10,000 እዚ ማናጀር። ድሓር ጭንቕ ኢሉ። ዋ፣ ስቕ ኢሉ መዓልቲ መዓልቲ ቅርሺ የእቱ፣ እዚ ሓደ ቅርሺ የእቱ፣ ቅርሺ የእቱ። ካብኡ ድሓር ካበይ ኢኻ ኣምፂኻዮ መዓልቲ መዓልቲ ተእቱ ኢሎ። ኣይ በቃ ኣነ ስራሕ እኒኤኒ ግዛዕ። እንታይ ስራሕ ተተኻተትሎ ነይረኽቦን፣ ጭንቕ ኢሉ። ነገረኒ ገለ ይብሎ እሞ፣ ድሓር እቲ ሌባ ከዓ፣ ባይ፣ ኣነ በቃ ሰብ ህይወተይ ተረቲዐ ይፈልጥ እዩ ግዛዕ ይብሎ። ባይ፣ ተኾንካ ለይ ትርታዕ፣ ይርታዕ እዩ። ነቲ ሕዚ፣ ነቲ ሕዚ ተባሂሎ እሞ፣ ካብኡ እንታይ ይብሎ? እቲ ማናጀር ብጣዕሚ ይቀይሕ። ንኣኻ እዩ ዝመስል። ኮለና እዩ ዝኾን ዶ? ብጫ ሓሳብ። ጸሊም ይብሎ። ዋ፣ እቲ ከዓ ንሱ ስለ ዝተኣማመነላ ቀያሕ ምዃና ስለ ዝፈልጥ፣ ኣረ፣ ኣይኮነትን ይብል። ካብኡ የትሕዙ። ክንደይ ድዮም ኣትሒዞም? ብ20,000 ገለ የትሕዙ እሞ፣ ካብኡ ድሓር እንትን ይገብሩ ማለት እዩ። ካብኡ፣ ኣይ ማን፣ ተቆልዐስ ጻዕዳ እዩ፣ ስሪኦም ሊቆ ማለት እዩ፣ ስሪኦም ሊቆ ገለስ ተራእይዎስ ጻዕዳ እዩ። ኣይ ወረቲዕኻኒ፣ ሎማዓንቲ ተረቲዐ ኢሉ፣ እንትን ይቦ ማለት እዩ። ዛሪድ። ከይዱ ድሓር ኣምፂኡ፣ 50,000 ናብ ባንኪ የእቱ። ካበይ ኣምፂኻዮ ኢልካስ፣ ኣይ ኣብ ደገሲ ስሪኦም ልቆሉ እየን እዚ ማናጀር ኢለ። 70,000 ነይረ ገለ ይብሎ ማለት እዩ። ባይዘወይ ትምህርቲ ስዒሩ መወዳእታ። ትምህርቲ ስዒሩ መወዳእታ ገንዘብ ዝበልኩም ኩላኹም። ምስ ዓርኩም ትኣምኑ ዲኹም፣ ምእመናን? ሕዚ ሲ እቲ ዝዓበየ ኦፖርቹኒቲ ኢኻ ትወስድ። ስለዚ እታ 70,000 ስለ ዝተሓዘ እዩ ነቲ 20,000 ሒዙሉ እምበር፣ እሱ ዶ መትሓዘሉ ነይሩ እዩ እቲ ጉዳይ። ስለዚ ሃይሊ ተማሂርካ ዘይኮንካ ትረኽቦ ኣለኻስ፣ እቲ ዘለካ ኖሌጅ ኣፕላይ ብምግባር ኢኻ ትጥቀም ኣለኻ። ስለዚ ትምህርቲ ወሳኒ ዘይኮነ ኮይኑ ኣይኮነን። ምምሃርካ ወሳኒ ነገር ግን ስማርትነስ ዋና ወሳኒ ዝኸውን ኣፕላይ ምግባር እዩ። ስማርትነስ ኣብ ኩሉ ክህሉ ኣለዎ።